ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ዝኸበርኩም ሰማዕቲ። ሎሚ ሰሉስ 28 ሕዳር 2023 እዩ። ከም ወትሩ ምክትታልኩም እናዓደምና ዜና ከነቐድም ኢና። ኣርስታት እንሆ። ኣብ ኤርትራ ተኣሲሮም ዝጸንሑ 54 የመናውያን ናብ ዓዶም ተፋንዮም። ጀነራል ዓብደልፈታሕ ኣልቡርሃን ናይ ካልኣይ ዙር ዑደት ጎረባብቲ ሃገራት የካይድ ኣሎ። እስራኤል ኣብ እዋን መጥቃዕቲ ሓማስ ንሓደ መኮንና ንዘድሓነ ኤርትራዊ ናይ ክብሪ ሽልማትን መንበሪ ፈቓድን ሂባ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መንግስቲ ኤርትራ ቀይድዎም ዝጸንሐ 54 የመናውያን ገፍቲ ዓሳ ናብ ዓዶም ከም ዝተፋነዉ ኣራብ ኒውስ ሓቢሩ። እቶም ንስታት ሓደ ዓመት ኣብ ማእሰርቲ ዝጸንሑ የመናውያን ገፍቲ ዓሳ ኣብ ክልተ ጉጅለታት ተመቓቒሎም እዮም ናብ ዓዶም ተፋንዮም። እቶም 29 ዝሓለፈ ሰሙን ብወደብ ሖዴዳ ናብ የመን ክምለሱ እንከለዉ፣ እቶም ዝተረፉ ድማ ብሰንበት እዮም ስዒቦሞም። ብዘይካዚ ኣብ ከባቢ ዓሰብ ነስታት ክልተ ዋርሕ ተኣሲሮም ዘለዉ 39 የመናውያን ገፍቲ ዓሳ ናብ ዓዶም ንምምላስ እውን ሓንቲ ጃልባ ተላኢኻ ከም ዘላ እቲ መርበብ ዜና ንምንጭታት የመን ብምጥቃስ ኣፍሊጡ። እቶም የመናውያን ኣብ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ተታሒዞም እዮም ኣብ ኤርትራ ተቐይዶም። ጀላብኦምን ናውቶም መግፈፊ ዓሳን ከም ዝተሃገሩ ድማ እዮም ዝገልጹ። ኤርትራን የመንን ኣብ 1997 ዘሰሓሕበን ዋንነት ደሴት ዝቑር ሓንሽን ክሊ ማይን ኣብ 1998 ብኣህጉራዊ ዳንነት መፍትሒ እኳ እንተረኸበ፣ ጉዳይ ባህላውያን ገፍቲ ዓሳን ክግፈፈሉ ዝግባእ ክሊ ማይን ግና ዛጊት ኣከራኻሪ ኮይኑ ይቕጽል ኣሎ። ብሰንኪ እዚ ድማ እዩ ኤርትራ ነቶም የመናውያን ገፍቲ ዓሳ ክኣትውዎ ኣብ ዘይፍቀድ ክሊ ማይ ኤርትራ እናጀለቡ ዓሳ ክገፉ ጸኒሖም ብዝብል ብተደጋጋሚ ተቐይዶም ዘላ። መንግስቲ የመን ብወገኑ ኤርትራ ኣብ ልዕሊ የመናውያን ገፍቲ ዓሳ ትፍጽሞ ዘላ ተደጋጋሚ ምእሳርን ምህጋር ንብረቶምን ግብረ መልሲ ክህበሉ ምዃኑ እዩ ዘጠንቅቕ። መንግስቲ ኤርትራ ብዛዕባ እቲ ብተደጋጋሚ ዝግለጽ ምትሓዝ የመናውያን ገፍቲ ዓሳ ብዝምልከት ዝኾነ መግለጺ ኣይህብን እዩ። ፕረዚደንት ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ናይ ካልኣይ ዙር ዑደት ጎረባብቲ ሃገራት የካይድ ኣሎ። እቲ ጀነራል ኣብቲ ዛጊት ናብ ኤርትራን ጅቡትን ኣካይድዎ ዘሎ ዑደት ምስ ፕረዚደንታት ኣቶ ኢሳያስ ኣፈወርቅን እስማዒል ዑመር ገለን ብምርኻብ ኣብ ህሉው ምዕባለታት ሱዳንን እተን ሃገራት ክወስድኦ ዘለወን ተበግሶታትን ብዝምልከት ተመያይጡ። ብፍላይ ፕረዚደንት ጅቡቲ እስማዒል ዑመር ገለ ንዝቕጽል ሓደ ዓመት ስልጣን ኣቦ ወንበርነት ኢጋድ ክርከብ ምስ ምዃኑ፣ እቲ ዞባዊ ውድብ ኣብ ጉዳይ ሱዳን ጽኑዕ መርገጺታት ክሕዝን ፖለቲካዊ መፍትሒ ኣብ ምንዳይ ዘለዎ ሓሳባት ከቕርብን ኣብ ዝብሉ ነጥብታት ከም ዘተዩ ምንጭታት ዲፕሎማሲ ኣንፊቶም። ኲናት ክልተ ወተሃደራውያን ሓይልታት ሱዳን ኣብ 15 ሚያዝያ ካብ ዝጅምር፣ ፕረዚደንት ሉዓላዊ ቤት ምኽሪ ሱዳንን ላዕለዋይ ወተሃደራዊ ኣዛዚ ሰራዊት መንግስትን ጀነራል ዓብደልፈታሕ ኣልቡርሃን ናብ ጎረባብቲ ሃገራት ዑደት ከካይድ እዚ ንኻልኣይ እዋን እዩ። ካብ ካርቱም ናብ ፖርት ሱዳን ግዒዙ ዝርከብ ጀነራል፣ ሓይልታቱ ብጀነራል ሓምዳን ዳጋሎ ብዝምርሑ ፈጣን ሓይልታት ኣብ ካርቱምን ዞባ ዳርፉርን ካብ ዝነበረ ሰፊሕ ከባቢታት ተደፊኦም ከም ዝወጹ ክግለጽ ቀንዩ። ኣብ መንጎ ክልቲኦም ወገናት ኣብ ስዑዲ ዓረብ ዝካየድ ዘሎ ዘተ እውን ሰሙናት ኣቑጺሩ ዛጊት ዝኾነ ፍረ ክርከቦ ኣይከኣለን። መንግስቲ እስራኤል ኣብቲ ብ7 ጥቅምቲ ሓማስ ዘካየዶ መጥቃዕቲ ተወጊኡ ሃለዋቱ ኣጥፊኡ ንዝጸንሖ እስራኤላዊ ኮሎኔል ንዘድሓነ ኤርትራዊ ንጅግና ዝግባእ ናይ ክብሪ ሽልማትን መንበሪ ፈቓድን ሂቡ። የሩሳሌም ፖስት ብዘቕረቦ ጸብጻብ መሰረት፣ እቲ ሙሉጌታ ጸጋይ ዝተባህለ ኤርትራዊ ነቲ ብናይ ኮድ ስሙ ኮሎኔል ዋይ ዝጽዋዕ ኣዛዚ ኣብ መንገዲ ክሰሓግ ምስ ረኣዮ ካብ ታክሲ ወሪዱ ቀዳማይ ረድኤት ብምሃብ ካልእ ሓገዝ ክሳብ ዝረክብ ምስኡ እዩ ጸኒሑ። ሃለዋቱ ኣጥፊኡ ዝነበረ እስራኤላዊ ኮሎኔል ኤርትራዊ ስደተኛ ህይወቱ ኣብ ሓደጋ ብምእታው ብዝገበረሉ ረድኤት ብህይወት ክድሕን ድሕሪ ምኽኣሉ ድማ እዩ ንሱ እውን ብጊዱ ብዝገበሮ ጻዕሪ ሙሉጌታ ጸጋይ ናይ ጅግና ክብሪ ክረክብን መንበሪ ፍቓድ ክወሃቦን ክኢሉ ዘሎ። ሚኒስትሪ ውሽጣዊ ጉዳያት እስራኤል እውን ነቲ ብኣዛዚ ሰራዊት ዝኾነ ዜጋኡ ንዝተዋህቦ ሓበሬታ ኣብ ግምት ብምእታውን ነቲ ኩነታት ብምምርማርን ንሙሉጌታ ብሰንበት 26 ሕዳር ብወግዒ ናይ ጅግና ክብርን መንበሪ ፍቓድን ሂብዎ። እስራኤል ንዓሰርታት ኣሽሓት ኤርትራውያን ሓተቲ ዑቕባ ጉዳዮም ብምጉታት ዳርጋ ንብምልኦም ክትነጽጎም እንከላ ናብ ሩዋንዳን ካልኦት ሃገራትን ንምስጋሮም እውን ተሰሪሓ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።